ዝተኸበርኩም ስድራን ቤተሰብን ክልቲኦም ሰው ኣጀጋድና ዝተኸበርካ ህዝቢ ትግራይ ዝተኸበርኩም ነባራት ኣመራርሓ ተጋደልቲ ሽግ ወየንትን ወየንትን ዝተኸበርኩም ኣመራርሓን ኣባላትን ህወሓት ዝተኸበርኩም ኣባላት ምክልኻል ዝተኸበርኩም ካብ ፌደራልን ክልላትን መጻኸቦም ኣካላትን ተወከልትን ዝተኸበርኩም ካብ ሱዳን መጻኸቦም ኣጋይሽ ዝተኸበርኩም ነበርቲ መቐላን ከባቢኣን ዝተኸበርክንን ዝተኸበርኩምን ቅድሚ ኩሉ ብዝተፈፀመ ግፍዓዊ መቕተልቲ ንመላእ ህዝቢ ኢትዮጵያ ብሓበሻ ብፍላይ ድማ ንህዝቢ ትግራይ ንመላእ ተጋደልትን ሰራዊት ሃገርና ናይ ክልቲኦም ሰማእታት ቤተሰብን መሓዙትን ፅንዓት ክበኩም ይምነ። ኣብ ተመሳሳሊ መዓልቲ ኣብ ክልል ኣምሓራ ዝተቐተሉ ኣመራርሓ ክልል ኣምሓራ እውን ዝተሰምዐና ሓዘን ብሽም ህዝቢ ትግራይን መንግስትን ንገልጽ። ቅድሚ 31 ዓመታት ኣብ ሓውዚን ብሰነ 15/1980 ወዲ ሰብ ክፍፅሞ ተባሂሉ ብዘይሕሰብ ኣርመናዊ ናይ ኣውሮፕላን ደብዳብ ብዙሓት ንጹሃት ዜጋታትና ብደርጋውያን ትምክሕተኛታት ስኢና ኢና። ናይ ሎሚ ሰነ 15/2011 ድማ ምሸታ ምሸቱ ማንም ክግምቶ ብዘይኽእል ኤታ ማጀር ሹም ሓይልታት ምክልኻል ሰራዊት ሃገርና ጀነራል ሰዓረ መኮንን፣ ሜጀር ጀነራል ገዛ ኣበራን ብዕሱብ ተዋቂዖም ክቡር ናይ ህይወት መስዋእቲ ከፍ ኢሎም ሓሊፎም ኣለዉ። ህይወቶም ንዝሓለፉ ሰማእታትና ኣብ ንዝክረሉ ሕድሮም ከይንዕብር ዳግም ቃል ኣብ ንኣትወሉ ሰነ 15/2011 ተወሳኺ መስዋእቲ ተሸኪምና ተወሳኺ ሕድሪ ተቐቢልና ኣለና። እዚ ግፍዓዊ ቅትለት ኤታ ማጀር ሹም ኢፌድሪ ጀነራል ሰዓረ መኮንን፣ ሜጀር ጀነራል ገዛ ኣበራን ንኩሉ ህዝቢ ኢትዮጵያ ዘሕዘነ ኩሉ ኢትዮጵያዊ ዝኮነኖን ሓዘኑ ንስድራ ብምፅንዕናዕ ኣብ ኣዲስ ኣበባ ዝተካየደ ስነ ስርዓት ስንብትን ካልኦት ኣግባባትን ገሊጹ እዩ። ጀጋኑ ተጋደልቲ ሰዓረ መኮንንን ገዛ ኣበራን ከምቶም ቅድሚኦም ንህዝቦም ክብሉ ኣዕፅምቶምን ደሞምን ከፍ ኢሎም ብክብሪ ዝሓለፉ ግቡኦም ፈጺሞም ሓሊፎም ኣለዉ። ዘይሓልፍ ዓወታትን ክብርታትን ግን ገዲፎም ሰራዊት ምክልኻል ጥራሕ እንተይኮነ ኩሉ ንህዝቢ ዝወገነ ትካልን ሰብን ካብዞም ብፆት ብዙሕ ክመሃር ይኽእል እዩ። ኣእሰሮም ክንክተል እንተኮይንና ክብርታት ብፆትና ፈሊጥና ኣፅኒዕና ሒዝና ክንትግብሮ ይግባእ። እዞም ብፆት ነናይ ባዕሎም ተወሰኽቲ ክብርታት እኳ እንተሃለዎም ካብ ተራ ተጋዳላይ ክሳብ ዝለዓለ ሓላፍነታት ኣብ ህወሓት ኣብ ዝተፈላለየ ናይ ኣመራርሓ ሓላፍነታት ኣብ ሰራዊት ምክልኻል ሃገር ግብኦም እናፈፀሙ ዝመፁ እዮም። ካብ ዕጥቃዊ ቃልሲ ጀሚሮም ህዝቢ ካብ ፀረ ዴሞክራሲን ግፍዓዊ መንግስቲ ደርግን ንምንጋፍ ንዕላምኦም ክስውኡ ወሲኖም ተሰሊፎም ኩሉ ፀገም ቃልሲ ተፃዊሮም ብፅንዓት ብዙሕ ላዕልን ታሕትን ሓሊፎም ፈለማ ተራ ተጋደልቲ ቀፂሎም ድማ ብብቕዓቶም መራሕቲ ኮይኖም ፀረ ደርግ ዝነበረ ቃልሲ በዓወት ክዛዘም ዝለዓለ እጃሞም ተፃዊቶም ኣመራርሓ ሃገራዊ ሰራዊት ምክልኻል ኮይኖም ንህዝቦምና ሃገሮምን ብዝለዓለ ብቕዓት ኣገልጊሎም ተወሰኽቲ ዓወታት ተመዝጊቦም ሃገርና ሰላማት ሓልያ ካብ ድኽነትን ድሕረትን ክትወፅእ ህዝቢ ዝሓልፈሉ ዕዙዝ ተረኦም ህዝቢ ክሓልፈሉ ዕዙዝ ተረኦም ተፃዊቶም እዞም ጀጋኑ መጨረሹ ብድንገት መደንገፂ ብዝኾነ ኣግባብ ዝተሰው እኳ እንተኾነ ንህዝቦምና ሃገሮምን ሙሉእ ዕድሜኦም በተኣማንነትን ተወፋይነትን ዘገልገሉ ብምዃኖም ሕልፊ ኣገልጊሎም እንተዘይኮይኑ እዚኣ እንተ ዝሰርሕዋ ነይሮም ዝበሃሉ ኣይኮኑን። ቀደም እውን መስዋእቲ ክንደይ ግዜ እናሓለፎም ዝመፀ ተረፍ መስዋእቲ እዮም። እንተ ዝፀንሑ ተወሳኺ ስራሕ ክሰርሑ ዝኽእሉ እዮም። ግን ድማ ብዘይ ምስልቻይ ልዕሊ 40 ዓመት ንህዝቢ ብምግልጋል ዝሓለፉን ብምዃኖም ብጭካነ ምስውኦም መሪር ሓዘን ዝስምዐና እኳ እንተኾነ ብዝለዓለ ክብርን ምስጋናን ናብ ስዋት ብፆቶም ክንስንዮም ኮይኑ ግን ኩል ግዜ በኣና ሕያው ኮይኖም ክንዝክሮምን ክነልዕሎምን ንህዝብና ካብ ድኽነት ብምውፃእን ብዝለዓለ ምዕባልን ክንድብሶም ይግባእ። ዝኸበርክንን ዝኸበርኩምን
ነሀገር ዘገልገለን ዘገልግል ዘሎን ንምንታይ ተጠማጥ ኾይኑ ንቕንጸላስ ከመይ ትሓርዩ? እዚ መጥቃዕቲ በቶም ናይ ትምክሕትን ጽረ ህዝቢ ሓይልታትን ዝተፈጸመ መላ ህዝቢ ኢትዮጵያ ናብ ዝኸፈ ደም ምፍሳስ ክኣቱን ኣብ ሃገር ሕንፍሽፍሽ ብምፍጣር ስርዓት ከፍርሱን ከምኡ እውን ህዝቢ ትግራይ ክሰኩኑን ዓሊሞም ዝሰርሕዎ ውዲቶም ኣብ ዝኸፈ ጫፍ ምብፅሑ ዘርኢ እከይ ተግባር እዩ። ትምክሕተኛታት ሕገ መንግስታዊ ፌደራላዊ መንግስቲ ከፍርሱ ሃገር ክብትኑ ብዕግርግር ስልጣን ብሓይሊ ክሕዙ ከም ዝደልዩ ኣብ ባህር ዳርን ኣዲስ ኣበባን ብሓደ መዓልቲ ዝፈፀሞ ግፍዒ መርእያ እዩ። ብኻሊእ ገጽ ኣብ ሓይሊ ምክልኻል ሃገር ዝርከቡ ተጋሩ ጀነራላት ንህዝቢ ንሃገር ብተዋፋይነት ብተኣማንነት ስለ ዝገልገሉ ተጠመቲ ኮይኖም ጸኒሖም እዮም። የትግራይ የብላይነት መርእያ ተገይሮም ተወሲዶም ትግራይ ሕልፊ መስዋእት እምበር ሕልፊ ጥቕሙ ከም ዘይረኸበትሉ ሕልፊ ተጠቃሚት እያ ተባሂላ ወፍሪ ኣብ ልዕሊ ወፍሪ ሸርሒ ኣብ ልዕሊ ሸርሒ እናሰዓበ ቀጺሉ እነ ሕዚ ናብ ዝኸፈ ብርኪ በጺሑ ኣብ መንግስታዊ ስራሕቲ ምምራሕ ጥራሕ ዘሎ እንተይኮነ ኮለብ ጡረታ ዘሎ ጀነራል እውን ሸቶ ቅንጸልኦም ኮይኑ ትግራይ ኣዶ ኣሸሓት ሰዓረን ገዛእን ብምዃና በዚ ግፍዓዊ ቅትለት ትምክሕተኛታት ህዝቢ ትግራይ ብዝለዓለ ሕርን እምበር ኣይርዕድን ኣይምብርከኽን ኣይስኮንን ኣይብተንን ነንባዕሎ ይባላዕን ሓድነቱ ኣየላዕልዕን ሰላሙ ኣይዘርግን ልምዓቱ ኣይገድፍን ብሓፂሩ ካብ መስመሩን ጽንዓቱን ኣይወፅን ሕድሪ ሰማዕታቱ ኣይዕብርን። ዴሞክራሲ ነስፍሕ ኣብ ዝተባሃለሉ ዓዲ ህዝቢ ክኩሕሱ እዮም ተባሂሉ ክንደይ ጉድ ዘለዎም ካብ ዝተኣሰሩሉ ሕጊ ብምጥሓሱ እንተይተረፈ ተፈቲሖም ዝነበረ ዴሞክራሲ ክሰፍሕ ሲትረፍ ሃገርና መዕንደሪ ፅንፈኛታት ጸረ ህዝብን ጸረ ሕገ መንግስትን ሓይልታት ኮይና ሰላምና ተዘሪጉ ሃገርና ዓዲ ዕግርግርን ቅትለትን ኮይና ፖለቲካዊ ኣሰላልፋ ተዛቢዑ ኩሉ ተሓዋዊሱ ሳዕብየኑ ጉድኣቱ ወግሒ ፀብሒ እናቆፀርና እናመዝገብና ንርከብ ሕዚ ውሳነ ዝሕተተሉ እዋን በፂሕና ኣለና። ትዕግስቲ በዚሑ። ሕዚ ውሳነ ዝሕተተሉ እዋን በፂሕና ኣለና። ትዕግስቲ በዚሑ። ላግፃ ፋሉልነት ዕንደራ ነጊሱ ንሕና ብሰላም ብዘተ ህዝቢ ዝደልዮ ይምረፅ ንብል ትምክሕተኛታት ብዕግርግር ብቕንጸላ ስልጣን ብጉልበት ክንቋፀር ኢና ይብሉ ብኡ መሰረቱን ይትግብረ ኣለዉ። እዚ ኣጋጢሙ ዘሎ መስዋእቲ ኣግባብ ቃል ስና ደጊምና ክንፍትሽን ክነማዓራርን ዘገድድ ምዃኑ ምግንዛብ የድሊ። ሕዚ ይኣክል ክንብሎም ኣለና ከም ትግራይ ንዕገሶ ፅንፈኛ ትምክሕቲ ሓይሊ የለን። ካልኦት ህዝብታት ኢትዮጵያ እውን ዳግም መሰላልፎም ክፍትሹ ሕገ መንግስታዊ ፌደራላዊ ስርዓት እንተይፈረሰ ነዞም ፅንፈኛ ሓይልታት ተሓባቢርና ናብቲ ትክክለኛ ቦቶኦም ክነእትዎም ይግባእ። ዝኸበርካ ህዝቢ ትግራይ እዞም ጀጋኑ ሰማእታትና ዝተሰውኡ ንዘላቐ ሰላም ኢሎም እዮም ኮይኑ እውን ኣሰር እዞም ጀጋኑ ተኸቲልና ዘላቐ ሰላም ንክነምፅእ ብሓባር ክንሰርሕ ኢና። ሰማእታትና ዝተቓለሱሉ ዕላማን መስመር ኣፅኒዕካ ብምሓዝ ሓድነትና ሓሊናን ሕይልናን ተሰሪሕና ናብቲ ክንበፅሖ ዝግባእ ደረጃ ክነብፅሖ ቃል ክንኣቱን ብቓልና ክንርከብን ይግባእ። ትማሊ ሎሚ ይኹን ፅባሕ ህዝቢ ትግራይ ድሕነቱን ሓልዋቱን ዘረጋግፅ ብባዕሉ ምዃኑ ፍሉጥ እዩ። ስለ ዝኾነ ብሓይልታት ትምክሕቲ ኣብ ክልቲኦም ጀጋኑ ደቁ ዝበፅሐ ቅንፀላ ሕድሕድ ትግራዋይ ተረጋጊኡ ሓድነቶ ሕይሉ እንተልእኹ ብምዕዋት ስዋኣትና ንምድባስ ከም ወትሩ ድልውነቱ ከረጋግፅ ይፅውዕ። ትማሊ ህዝቢ ትግራይ ምስ ካልኦት ህዝብታት ኢትዮጵያ ኮይኑ ፊት ንፊት ገጢሙ ዘንበርከኾም ትምክሕተኛታትን ሓደሓደ ደሌት ስልጣን ዝፍፅሞ ዘሎ ፀረ ሰላም ተግባር ንመክት እዚኦም
ካብ ሕሉፍ ታሪክ ዘይመሃሩ ብርእሶም ዘይኮነስ ብቕልፅሞም ዝሓስቡ ብናይ ህዝቢ ስቃይን ፀገመን ዝሕጎሱ ከዳዓት ክንገጥሞም ክንዕግሶም ይግባእ። ታሪክ ንባዕሉ ይደግም ከም ዝበሃል ሕዚ እውን ትምክሕተኛታት ደጊሞም ክወድቁ እዮም። ኩል ግዜ ጠላትና ከንበርክኹና ይምነዩ ብተግባር ንሕና ኢና ነንበርክኾም። ክብትኑና ይደልዩ ንሕና ብኣንጻሩ ሓድነትና ነስጥን። ንሶም ብትምኒት ብሕልምን ብሓሳብን ነሰኩኖም ኢሎም ይሓስቡ ንሕና ድማ ብተግባር ብውፅኢት ሰብ መስመር ምዃንና ነርእዮም። በዚ ዝተፈፀመ ግፍዒ ንሕርን እምበር ኣይንንብርከኽን። ብስርዓት እምበር ብጉልበት ብደብረኽረኽ ማንም ነዚ ስርዓት ከፍርሶም ዘይኽእል ይፍለጥ። ሕዚ እውን ብሃንደፍደፍ እንተይኮነስ ረጊእና ኣስተውዒልና ተወዲብና ግቡእ ቃልሲ ነካየድ ንዳሎ። ሕገ መንግስታዊ ስርዓትና ንምፍራስ ግዴታት ብፅንዓት ክንምክትን ምስ ኩሎም ብሄር ብሄረሰባት ተኣሳሲርና ስርዓትና ክንሕልሉን ዝጀመር ናይ ጉዕዞ ህዳሴ ክንቐፅልን ኣብዛ ዕለት ቃልና ክነፅንዕ ይግባእ። ብክንደይ መስዋዕቲ ዝመፅእ ሕገ መንግስቲ ኣኽቢሩን ዘይንቀሳቀስ ሓይሊ ግና ግቡእ ሕጋዊ ስጉምቲ ምውሳድ ኣብ ዘድሊ እዋን ኢና ኣቲና ዘለና። ሕዚ እውን ፀላኢ ህዝቢ ትግራይ ድኽነት እዩ። ምስ ድኽነት እንገብሮ ግጥም ክዕንቀፍ ክዝረግ ኣይንደልን። ነዚ እንገብሮ ዘለና ፀረ ድኽነት ቃልሲ ዝዕንቅፉና ሓይልታት ከም ድኽነት ፀላእትና እዮም። ንክንልወጥ እንገብሮ ርብርብ ዝዕንቅፉና ከም ዋርድያ ድኽነት ርኢና ክንገጥሞም ኢና። ልምዓትና ጎንን ጎንን እናሳለጥና ኣብ ፅኑዕ ዕላማና ናብ መስመርናን ኮይንና ንረብሓ ህዝቢ ዝቃለስ ኩሉ ግዜ ሳዕራይ ምዃኑ ተረዲእና ክንፍፅሞም ዝግበኦም ተገባራት ተረጋጊእና ክንሰርሖም ኣለና። ፀላእትና ሰርሕዎ ዘለዉ ሓድነትና ንምብታን፣ ሰላምና ንምዝራግ፣ ልምዓትና ንምኽላፍን ካብ ወያናዊ መስመር ንምውፃእን ስለ ዝኾነ ነዞም ስዋኣትና ንድብሶም ኣብ መስመር ፀኒዕና ሰላምና ዓቂብና ልምዓትና ንተሳሊጥና ከም ዝኾነ ኩላትና ክንርድኦ ይግባእ። ይኹን እምበር ኣብ ልዕሊ ህዝቢ ትግራይ ዝወፈረ ንባዕሉ ኢሉ ይሕሰብ ወይ ስልጡን ፖለቲካዊ ቃልሲ ይግበር። እንተዘየለ ፀረ ህዝቢ ኣተሓሳስቡን ተግባሩን ኩሎም ሽርሕታቱን ግቡእ ምላሽ ክወሃቡ ምዃኑ ይፍለጥ። ዝኸበርካ ህዝቢ ኢትዮጵያ፣ ኣብ ባህር ዳር ሰባን ዝተፈፀመ ቅትለት ኣመራርሓ ዘርእየና ክልል ኣምሓራ ጥራሕ እንተይኮነ ንሃገር ዘሪጎም ስልጣን ክሕዙ ቅንፀላታት ከም ዝጀመሩ እዩ። ኩሎም ህዝብታት ኢትዮጵያ ኣፈላለዮም ብዘይገድስ ተኸባቢሮም ተሓጋጊዞም ይህን ምሂን ተባሂሎምን ተኸኢሎምን ንዘመናት ዝነበሩ ህዝብታት እዮም። ሕዚ እውን እቲ ዝነበረ ናይ ምክኣል ባህሊ እሕይሉ ክቅፅለሉ እምበር ብሓደ ሓደ ናይ ትምክሕቲ ሓይልታትን ውዲታትን ነንባዕሉ ክዋዳእ ኣይግባእን። ሕገ መንግስቲ ኣብ ዘይክበረሉ፣ ሰላም ኣብ ዝተዘረገሉ ብዛዕባ ልምዓት ክሕሰብ ኣይከኣልን። ስለዝኾነ ህዝቢ ኢትዮጵያ ሕዚ እውን ከም ቀደሙ ሕገ መንግስቲ ከኽብርን ክኽበር ክገብርን ይግባእ። ስለዚ ሃገርና ኢትዮጵያ ናብ መምለስ ዘይብሉ ዕንክሊል ቅልውላውን ጥፋኣትን ቅድሚ መሊኣ ምእታዋ ዝረአ ዘሎ መሰረታዊ ጥሕሰት ሕገ መንግስቲ ሓቢርና ክንኩንኖን ክንቃለሶን ናይ ኣሰላልፋ ምትሕዋስ ያእክል ማእኸሉ ረብሓ ህዝቢ ዝገብርን ዘይገብርን ኣሰላልፋ ይመዓራረ ውግንና መሰረት ዝገብረ ቃልሲ ክውላዕ ህዝቢ ትግራይ የተሓሳስበሎ። ኩሎም ሕገ መንግስትን ፌደራላዊ ስርዓት ደው ዝበሉ ፖለቲካዊ ውድባትን ነዚ ዝተፈፀመ ግብረ ሸበርቲ ትምክሕተኛታት ኮኒንኩም ግቡኦም ክትፍፅሙ ንፅውዕ። ዝኸበርካ ሰራዊት ምክልኻል ሃገር፣ ሃገርና ከም ትርእይዎ ዘለኹም ብተዘበራረቀ ፖለቲካ ሰላም ሲኢና ዜጋታት ብምንነቶም ዝፈናቀሉላ ጥሪቶም ዝውረረሉ ዝቃፀለሉ ዝቕተሉላ ኮይና ካብ ቀረባ ድማ ኣመራርሓ ምቕንፃል ዝተጀመርሉ ጅግና መራሕኹም እውን ግዳይ ትምክሕተኛታት ኮይኑ ዝተቐንፀለሉ ኩነታት በፂሕና ኣለና። ዝረአ ዘሎ ናይ ዕብዳን ኣተሓሳስባን ተግባርን ንባዕሉ ክመፅሪኹም ሕገ መንግስታዊ ስርዓትና ሕገ መንግስታዊ ብዘይኮነ ኣግባብ ብማንም ሓይሊ ከይፈርስ ምሕላውን ምክልኻልን ዝግበአኩም ወሳኒ ግዜ በፂሑ ኣሎ። መንግስቲ ኢፌድሪ እውን ኣብ ልዕሊ ጀነራል ሳዕሪ መኮንን መጀር ጀነራል ግዛ ብራን ቅንፀላ ብቐጥታን ብተዘዋርን ተሳትፉ ኩሎም
ቡልቀ ይሁን ቡዳበ ከም ተጀሚር ዘሎ ብዘይ ምቁጣጽ ኣብ ቆፅር ካብዕሎም ይግባእ ህዝብን ክልል መንግስቲ ትግራይን እውን ግቡእ ምትሕባር ከም ንገብር ነረጋግፀልኩም ዝኸበርክንን ዝኸበርኩምን ኣቶም ስድራ ብፆትና እዚ ብድንገት ክትግምትዎ ዘይትኽእሉ ግፍዒ ብምጉናፉ ሕረር ኢልኩም ይኹም እዞም ጀጋኑ ተረፍ መስዋእቲ ዝኾኑ ብኣጋጣሚ ዕድሚኦም ነዊሑ ምሳኹም ክነብሩ ኽኢሎም እምበር ኣብ እዋን ዕድ ቃልሲ ክስውኡ ዝኽእሉ ዝነበሩ እዮም ተረፍ ስዋኣት ኮይኖም ግን ድማ ሕድሪ ስዋኣት ኣይንዕብርን ኢሎም እዚ ኩሉ ግዜ ፀኒሖም ንህዝቦምን ሃገሮምን ብዝለዓለ ብምግልጋሎም ክትሕበኑ ክትኮርዑ እዚ ኩሉ ክብርታት ንሕድር ንሕና ስድራ ጀጋኑ እውን ክንቅፅለሉ ኢና ኢልኩም ብፅንዓት ኩልኹም መጃምኩም ተወፍዩ ንፅበ ዝሕዘነሎም ካልኦት እዮም እዞም ብፆት ሰብ ብዙሕ ታሪክ ክትኮርዑሎም ኣሰሮም ክትክተሉ ንፅበ ኣቱ መናእሰይ ንህዝባዊ ዕላማ ኩሉ ፀገም ትሸኪምካ ንመስዋእቲ ንባዕልካ ኣዳሊኻ ልዕሊ 4 ዓመት እንተይሰልቸወካ ምቅላስ ብምርፃት ደቂ ህዝቢ ጥራሕ ዝፍፀም ሰናይ ለኹም ምዃኑ ትረዲኹም ናይ ባዕልኹም ታሪክ ፀሓፉ ኩሉ ዜጋ ንህዝብን ሃገርን ምግልጋል ማለት እንታይ ምዃኑ ካብዞም ዝተሰውኡ ጀጋኑ ታሪክን ክብርታትን ብዙሕ ምሃር ይኽእል እዩ ንህዝባዊ ዕላማ ክንደይ ፀገማት ትሸኪምካ ንመስዋእቲ ድሊ ኮይንካ ብተወፋይነት ብዘይምስልካይ ምግልጋል ካብ ኣመራርሓ ዝቕመጡ ጥራሕ እንተይኮነ ኩሉ በብዝተዋፈረሉ እንተዝትግብሮ ሃገርና ክልልና ከባብና ቤተሰብና ኣበይ መፅሐ ነይሩ ኢልና ዝከኣል ኩሉ ነገር ክንገብር ይግባእ ሕድሪ ብፆትና ይንዕብር ኢሎም ክቃለሱ ፀኒሖም ግብኦም ፈፂሞም ሓሊፎም እዮም ህልዋ ዝኾንና ድማ ንሕና እውን ከምኦም ሕድሪ ብፆትና ይንዕብርን ኢልና ግቡኡና ክንፍፅም ህዝባዊ ጉዕዞና ንቐፅል ክሳብ ንሓልፍ ዘይሓልፍ ታሪክ ንስራሕ ደጊም ብኽያት የለን ንሕና ዓዲ ፅንዓት ዓዲ ጀጋኑ ዓዲ መስመር መጨረሽኡ ዓዲ ዓወት ኢና ኣብ መወዳእታ ብሔራዊ ክልላዊ መንግስቲ ትግራይ በዚ ግፍዓዊ ፍፃመ ዝተሰምዖ መሪር ሓዘን እናገለፀ ንህዝቢ ኢትዮጵያ ብሓበሻ ንህዝቢ ትግራይ ድማ ብፍላይ ንትገረልቲ ሕወሓትን ሓይልታት ምክልኻል ሰራዊት ሃገርና ንስተዳተጋድላይ ጀነራል ሳዕሪ መኮንን መጀድርናል ገዛ ብራን ፅንዓት ይሃብኩም ዘለዓለማዊ ክብሪን ስዋኣትና ሕድሪ ስዋኣትና ይንዕብርን ትምክሕትን ፀረብ ህዝቢ ሓይልታትን ብቓልስና ክቕበሩ እዮም።